ሰላምን ጥዕናን ንኹልኹም ተኸታተልተይ ይኹን እንዳበልኩ ናብ ናይ ለማዓንቲ መደበይ ክኣቱ። ኣብ ናይ ለማዓንቲ መደበይ ከምቲ ልሙድ ንዓኹም ንተኸታተልተይ የምህር እዩ ኢለ ዝሓሰብክዎ መደብ ሒዘልኩም መፅየ ኣለኹ። ናይ ለማዓንቲ መደበይ ብዓይነቱ ፍልይ ዝበለ መደብ እዩ። ብፍላይ ኣብ ሕዚ ግዘ ክልተ ዓበይቲ ሃይማኖታት ኣብ ጾም ከም ዘለዉ ዝፍለጥ እዩ። ስለ ዝኾነ ብናይ ሎማዓንቲ መደበይ ኣገደስቲ ዘገርሙ ረብሓታት ጾም ክንርኢ ኢና። እስካብ ናይ መደበይ ፍጻመ ሓቢርኩምኒ ጽንሑ። ነዚ ቻነል ሓደሽቲ ዝኾንኩም ሳብስክራይብ ብምግባርን ነታ ናይ ደወል ምልክት ሓንቲ ሻዕ ብምንካእን ዝተፈላለዩ ኢንፎርሜሽን ትረኽብሉ ቻነል ስድራ ንኽትኮኑ ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ ጌርኩም ጀምርዎ። ስድራ ዝኾንኩምኒ እንዳመስገንኩ ናብ መደበይ ክምለስ። ፈለማ ጾም ማለት ንዝተወሰነ ግዘ ካብ ኩሉ ወይ ድማ ካብ ገለ ምግብን መስተን ምቁጣብ የጠቓልል። እዚ ልምዲ እዚ ንዘመናት ዝጸንሐ ኮይኑ ሓደ ካብቶም ዝጸንሑ ፈውስታት ሕክምና ምዃኑ ይግመት። መጽናዕትታት ከም ዝሕብርዎ ጾም ኣብ ጥዕና ሓሙሽተ ብሉጻት ረብሓታት ኣለዎ። እቲ ቀዳማይ ንሪኦ ረብሓ ጾም እንታይ እዩ? ጾም ኣብ ደም ዝርከብ መጠን ሽኮር ንምቁጽጻርን ንምምሕያሽን ከም መሳርሒ ከገልግል ዝኽእል እዩ። በዚ ድማ መጠን ሽኮር ክጎድል ከም ዝኽእል ሓያሎ መጽናዕትታት ይድግፉ። ዋላ እኳ ጾም ተራ ክጻወት ዝኽእል ተወሳኺ መጽናዕትታት እውን ዘድሊ እንተኾነ፣ ሓደጋ ሕማም ሽኮር ንኽንኪ ከም ዝሕግዝ የመላኽቱ። ኣብ መበል ካልኣይ ንሪኦ ረብሓ ጾም ድማ፣ ጾም ኣብ ምክልኻል ሕማማት ክሕግዝ ዝኽእል ንቡር ኣመጋግባ ቅልል ክብል ምግባር፣ ኣካላት ኣብ ካልኦት ኣገደስቲ ስራሓት እንኮላይ ኣብ ምክልኻል ሕማማት ከተኩሩ ግዘ ክረክብ ዝገብር እዩ። ነዚ ኣብ ግምት ብምእታው ኣካላትና ሕዱር ነድሪ ናይ ምምሕዳር ዓቕሙ እውን ከመሓይሽ ይኽእል እዩ። ስለ ዝኾነ ድማ ሓደጋታት ከም ሕማም ልቢ ዝኣመሰሉ ኩነታት ከነኪ የኽእል። ኣብ ኪንግስ ኮሌጅ ለንደን ዝርከብ ፕሮፌሰር ቲም ስፔክተር ጾም ንባክቴርያታት መዓንጣ እውን ከም ዝጸልዎ ኣስተባሂሉ ኣሎ። ስለዚ ሓሓሊፉ ቁርሲ ምዝላል ባዕሉ ረብሓ ኣለዎ። ኣብ መበል ሳልሳይ ንሪኦ ረብሓ ጾም ድማ ንስራሕ ሓንጎል ክድግፍ ይኽእል። ኣብ እንስሳታት ዝተገበረ መጽናዕቲ ከም ዝሕብሮ ጾም ሕማም ፓርኪንሰንን ኣልዛይመርን ክከላኸልን ከመሓይሽን ይኽእል እዩ። ብተወሳኺ ንዝኽርን መስርሕን ሓንጎልን ስለ ዝድግፍ ተግባር ሓንጎል ከመሓይሾ ይኽእል። ብተመሳሳሊ ጾም ንጥዕና ሓንጎል ክከላኸልን ምፍራይ ዋህዮታት መትኒ ክውስኽን ከም ዝኽእል ኣብ እንስሳታት ብዝተገበረ መጽናዕቲ ይሕብር። ኣብ ደቂ ሰባት ዝተገበሩ መጽናዕትታት እውን ጾም ምልክታት ጸቕጢ፣ ጭንቀትን ከጉድልን ከምኡ እውን ማሕበራዊ ምትእስሳር ከመሓይሽን ከም ዝኽእል የመልክት። ተወሳኺ መጽናዕትታት ዘድሊ ዋላ እንተኾነ ክሳብ ሕዚ ዘለዉ መጽናዕትታት ግና ዘተባብዑ እዮም። ክኢላ ስነ ኣእምሮ ዶክተር ማርክ ማትሰን ካብ ካሎሪ ዝተዓቀበ ኣመጋግባ ዝተዋሃበን ኣናጹ ካብተን ዝሓሸ ምግቢ ዝረኽባ ኣናጹ ዝሓሸ ዝኽሪ ከም ዘለወን ኣረጋጊጹ እዩ። ኣብ 2016 ዓመተ ምህረት ኣብ ደቂ ኣንስትዮ ብዝተኻየደ ፈተነ ጾም ንሓንጎልና ካብቶም ኣብ እዋን ሕማም ኣልዛይመርስ ዝምዕብሉ ኣሚሎይድ ፕሮቲናት ንምክልኻል ክሕግዝ ከም ዝኽእል የመላኽት። ስለ ዝኾነ ጾም ንጥዕና ንዝኽሪ ሓንጎልና እውን ልዑል ጥቕሚ ዝህብ ልምዲ እዩ። ኣብ መበል ራብዓይ ንሪኦ ረብሓ ጾም ድማ ጾም እርጋን ክከላኸል ይኽእል። ጾም ብፍላይ ድማ ትሑት ፕሮቲን ዘለዎም ኣመጋግባ ምምጋብ ምስ ዝተናውሐ ዕድመ ዝተኣሳሰር ምዃኑ ኣብ እንስሳታት ብዝተኻየደ መጽናዕቲ ይሕብሩ። ካብዚ ሓሊፉ ጾም ደረጃታት ሆርሞን ዕቤት ሰብ ዘመሓይሽ ይመስል። እዚ ሆርሞን ኣብ ዕቤትን ጽገናን ምትሕልላፍን መግቢ፣ ምንካይ ክብደት ሰውነት፣ ሓይሊ ጭዋዳታትን ብቕዓት ምንቅስቓስ ኣካላትና ዓብዪ ተራ ዝጻወት እዩ። ኣብዚ እዋን እዚ ኣብ ነዊሕ ዕድመ ዝካየድ ዘሎ መጽናዕቲ ብዓብይኡ ኣብ እንስሳታት ጥራሕ ዝተሓጸረ ስለ ዝኾነ፣ እዚ ንእርጋን ደቂ ሰባት ብኸመይ ክጸሉ ከም ዝኽእል ሙሉእ ብሙሉእ ንምርዳእ ተወሳኺ መጽናዕትታት የድሊ እዩ። ኮይኑ ግና እስካብ ሕዚ ኣብ ዘለዉ ኣብ እንስሳታት ብዝተገበሩ መጽናዕትታት ጾም ንእርጋን ከም ዝከላኸል ይሕበር። ኣብ መበል ሓምሻይ ንሪኦ ረብሓ ጾም ድማ ጾም ክብደት ንምንካይ ክድግፍ ይኽእል እዩ። ብዙሓት ስነ ኣመጋግባታት ወይ ድማ ዳይት ንብሎ ዝኽተሉ ሰባት ክብደት ሰብነት ንምንካይ ከም ቅልል ዝበለ ኣማራጺ ክጾሙ ይመርጹ። ምግቢ ንበልዐሉ ግዘ ምቁጽጻር ወይ ንሓጺር ግዘ ምጿም ክብደት ሰብነት ንምንካይ፣ ስብሒ ንምቕናስ፣ ሽኮር ደም ንምምሕያሽ ክሕግዝ ክሕግዝ ከም ዝኽእል መጽናዕትታት ይገልጹ። እዚ ጥራይ ኣይኮነን፣ ጾም ኣብቶም ልዕሊ ዓቐን ክብደት ዘለዎም ሰባት ምትሕልላፍ መግቢ ናብ ምቅጻል ስብሒ ናይ ምቕያር ዓቕሞም እውን ብምውሳኽ ጭዋዳታት ንምዕቃብን ውሕደት ኣካላት ንምምሕያሽን ኣበርክቶ ከም ዝገብር ካልኦት መጽናዕትታት እውን ኣመልኪቶም ኣለዉ። መግቢ ነቶም ኣብ ኣካላትና ዝርከቡ ዋህዮታት ነዳዲ ግሉኮስ ይህቦም። ኣካላትና ዝተወሰነ መጠን ግሉኮስ ናብ ደም ይፍንው እሞ እቲ ዝተረፈ ከም ግላይኮጅን ይዕቅቦ። እዚ ከም ኣድላይነቱ ዝፍነው እዩ። እቲ ኣብ ደም ዘሎ ቀረብ ምስ ተወድአ እንተወሓደ ብዘይ መግቢ ን12 ሰዓታት ድሕሪ ምጽናሕ ካብቶም መኽዘናት ስብሒ መሊሱ ይወስድ። ኣብ ክንዲ ግሉኮስ ምጥቃም ስብሒ ምቅጻል ኬቶን ዝተባህሉ ንጥረ ነገራት የፍሪ። ልዑል መጠን ናይዚኦም ንጥረ ነገራት ድማ ንጥሜት ክዓብጦ ይኽእል እዩ። እዚ ድማ ንብዙሓት ዝጾሙ ሰባት ድሕሪ ሓያሎ መዓልትታት ጥሜት ከም ዘይስምዖም ዝዛረብሉ ምኽንያት ክኸውን ይኽእል። ተመራመርቲ ብዛዕባ እዚ መስርሕ ምግቢ ኣብ ኣካላትና ዘለዎ ጽልዋ የጽንዑ ኣለዉ። ንኣብነት ኣብ ዩኒቨርሲቲ ማንቸስተር እትርከብ ክኢላ ኣመጋግባ ዶክተር ሚሸል ሃርቪ ዝተወሰኑ ደረጃታት ሆርሞናት ብምድኻም ጾም ንሓደጋ መንሽሮ ጡብ ንምንካይ ክሕግዝ ከም ዝኽእል እውን ረኺባ ኣላ። ክንጸውም እንከለና ኣካላትና ስብሒ ንኸቃጽል ክግደድ ይጅምር። ስለዚ ኣመጋግባና ምድራት ውጽኢታዊ ሜላ ምንካይ ክብደት ክኸውን ይኽእል እዩ። ይኹን እምበር ኣካላትና ናብዚ መስርሕ ንምእታው ነዊሕ ግዘ ይደሊ እዩ። ካብ 3 እስካብ 4 መዓልቲ ብዘይ ካርቦሃይድሬት ምጽናሕ የድልየና ማለት እዩ ክትብል ምግላጻ ቢቢሲ ጸብጺቡ። እንተኾነ ክኢላት ነዚ ብዘይ ሕክምና ደገፍ ንኸይንፍትን ይመኽሩ። ሓያል ልዑል ጾም እንታይ ዓይነት ንነዊሕ እዋን ዝጸንሕ ሳዕቤን ክህልዎ ከም ዝኽእል ገና ሙሉእ ንሙሉእ ከም ዘይተፈለጠ የጠንቅቑ። ኮይኑ ግና ጾም ነዞም ሓሙሽተ ዓበይቲ ጥቕምታት ከም ዝህበና ክትፈልጡ ኣለኩም። ነዞም ጥቕምታት ንምዝኽኻር ዝኣክል ኣብ መበል ቀዳማይ ርኢናዮ ዝነበርና ረብሓ ጾም እንታይ እዩ? ጾም ኣብ ደምና ዝርከብ ሽኮር ንምቁጽጻር ዝሕግዘና እዩ። ኣብ መበል ካልኣይ ርኢናዮ ዝነበርና ረብሓ ድማ ንምክልኻል ሕማማት ከም ዝጠቅም እዩ። ኣብ መበል ሳልሳይ ዝረኣናዮ ረብሓ ጾም እንታይ እዩ? ንስራሕ ከምኡ እውን ንምዝካር ሓንጎልና ልዑል ጥቕሚ ዘለዎ እዩ። ኣብ መበል ራብዓይ ዝረኣናዮ ረብሓ ጾም ድማ እርጋን ንምክልኻል ከም ዝጠቅም እዩ። ኣብ መበል ሓምሻይን ናይ መወዳእታን ዝረኣናዮ ረብሓ ጾም ድማ ክብደት ንምንካይ ከም ዝሕግዘና እዩ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን ነታ ናይ ደውል ምልክት ሓንቲ ሻዕ ብምንካእን ዝተፈላለዩ ናይ ጾታዊ ርክብ፣ ናይ ጥዕና ከምኡ እውን ናይ ሓዳርን ናይ ፍቕርን ህይወት ኢንፎርሜሽን ትረኽብሉ ቻነል ስድራ ንኽትኮኑን ክተተባብዑናን ብኽብሪ ንሓትት። መደብና ናብ ብዙሓት ሰባት በጺሑ ብዙሓት ኣሕዋትና ትምህርቲ ንኽወስድሉ ላይክ፣ ሼር ምግባርኩም ኣይትረስዑ። ሓሳብ ርእይቶኹም ንቻነልናን ንመደብናን ንምዕባይ ስለ ዝሕግዘና ሓሳብ ርእይቶኹም ብኮሜንት ተብጽሑና። ብኻሊእ መደብ ብኻሊእ ሓሳብ እስካብ ንራኸብ ሰላምን ጥዕናን ንኹላትና። የቐንየለይ።